سلام كم يتخونو كبرات تخطاتلتي ساتلايت تلفزيون آسنا نلومي عصرت مقابيت كلتشن عسران شدشتن سولس كاتري زتدالو زيناتات حيزلكم مسيالخو كسا مودات عمسايس عنكم كتكاتاتلو بخبرنا عدمكو بقدامنات جن نتبتاتهم اب لعل التقراي ورارنم واج اب مشي بشاب زركب سرعات بلسقنا اب كبابيتات عدقرات درونات كبر محدارون ناب التقراي زلقاق ناي تمرت باجت مخلكالون اب كبابيتات زوبا ولو زنكا سقزل عطقفانو بزعبا حتو كبابيتات رايا اوفلان كروم زملكا زوصو مقلصن سرعات بلسقنا اب لعل القدام بستوكوسو كبيد برات سبات مغزافومن بوليس نروي مستزحلف سنبت اب قصر امباس امريكا اب اوسلو زتفصم فنجرانا استتحازه طرطر سئلي موصو مغلاصوم ايران مجتبا كامني حدش لعلوي مراحن تكاي ابو ايات العال خامن غيرا ممراصا زبلن كالوتن زيناتات حيزلكم قريب لخو دقيمه مكتتالكم يعدم سرعات بلصقنا نعودة تمهرت التقراي زقوبو باجتن تأمتن مخلكالو السعيبهم اب سرعات تمهرت التقراي كبير حدقا اقات يموكم زلو بيرو تمهرت التقراي قليصهم عالم لخا مشارغتنا نزي كفتت نمقلال خصوص فاينانسا ودقف كغبرن فيدرال منغستي نتقراي استمدبو لباجت بقلطفن ملؤ بملؤ نكلقق اب لعلو دبلوماسيا وسقط نخغبرن خصوص اوعيت اقرب لزبله بيرو تمرت تقراي دكتور كيروس غعش منغستي فيدرال حق منغست بزفقدو بسرعه استمدب باجت تقراي محازو مسمت كلات حق منغستاو معرينتن فيسكالاو فيدراليزمن كومون ابسم بريتوريا زتزرزرو قال كيلان دحر كوينات محواين او هبا اغلغلوتن زصارري كبل افليطوم بيرو تمرت تقراي خصوص فتح بزبل لومينا بمنستر تمرتن كوميشن حدا غاندلونتن كالوت اكالاتن ابز صحافو قلوع دبدابن نعوده تمرتينا بحدا غازاتو مخلكال باجت بخصوص فتح كنا ديلو صويعم عودة تمرت تقراي فلما بسنك صعنتو لبدا حمام كورونا قصيل دما بسنك زنبر ورار نسلست عامة منفقن ابيات تمرت تعاصين تمهارو كاب ماعد تمرت رحيقم ابيات تمرت مسرت لمعات تمرتن كبير عنو زوردلم اب ممهران تمهارونان محبراون سنا امراون غدا زبصحلو كنتا تفطير زبله بيرو تمرت تقراي صلح حاجز عالم لخ مداركتيم اب مل عالم زركوبو تغارون صعري ممهرانان تحويسو زحالفو كل عامة منفقن وصن داقم هنسة ابيات تمرتن مملأنا وتتمرتن تغيرم اب تحت غزيو ممحدار تقراي زركب ابيات تمرتي تخفيتن اغلغلوت مهاب جميرن نيرن مبالو غليصوم مقداب ازباجة تمرتي نو كونفنشن عالم لخا مسل هصاناتن نمتكلات شوتو تازلاق لمعاتن بزصارر منقديم دحر كوينات نزنبره من ققاحن حاجز عالم لخا محبرسب زشرشرن نهصانات تقراي عالم لخا مسلات ممهر زصابات تغباري زفصم زلو كبلون افليطوم سلازو خونه محبرسب عالم مداركتنا كونه منغست فيدرال بمسرت حق منغستاو دلدل باجتنان متكلاس ممعنت بريتوريان زتاقد باجت تمرتي كلقاق خصوص فاينانساو حاجز كغبر سرع كيد ممهر مستمهر بنوبر كغصل نتغباراونتو اونتاو صعنتو كغبرو صويعلا كبل بيرو تمرت تقراي ابز صحف دبدابه افليطوم اب لعل التقراي داغماي ورارن مكياد اب مشي بشاب مهلاو زحبر سرعات بلصقنا نابلومي اب زوغو حليتي اب كبابيتات عدقرات ناي دورون منقسقاس كغبر محدارو تحبيرم بمسرت اتي استرخب حبريتا دورونا سرعات بلصقنا نابلو معاصر تمقابيت ابزوغو حليتي اب كبابيتات عدقرات بترغاغا منات ملالسا اب تحط براخ كبرا كم زترعيان حبرتسب كم زربشان تحبريتا تغيسوم ازي كمزيلن كلو اب كبابيتات زوبا ولو زنقا سقزل عطوفانو لومي اب زوص مغلصيم حطوتات كبابيتات رايا اوفلان كرو من كالوتن دحر هلاو حزب محراز سرع غداي مخانو بمحبار سرعات بلصقنا ازوم كبابيتات داغماين محاز بزبل ناب ميليشياتات امحارا زقربو زلو ناي كتت صاوعت كنصغو اتحساسيبوم بسنك سرعات بلصقنا حزب محارا يصنتن تحت قرصي يعنون مهلاو زحبر عطقفانو زبا ولو حزب محارا انصار زغطيمو وزلونا هلاو حتو كل علن اب كالاو نغرات كتوكر كم زيبلن بمتحسساب
ሕቶ ከባቢታት ራያ ኦፍላን ኮሮምን ካልኦትን ድሕሪ ምርግጋጽ ህላወ ህዝቢ ዝስራዕ ምዃኑ ኣስሚሩሎም እዚ ሕቶታት እዚ ድሕሪ ምውዳቕ ኣብ 4 ኪሎ ዘሎ ስርዓት ዝፍታሕ ምዃኑ ዝጠቐሰ ፋኖም ሚሊሻታት ክልል ኣምሓራ ብስርዓት ብልጽግና ተወዲቦም ዝኾነ ከባቢ ንምምላስ ሓንቲ ጥይት ከይትኩሱ ኣተሓሳሲቦም ካብ ክልል ኣምሓራ ከይወፃና ኣብ ዞባ ደቡብ ወሎ ወረዳ መሃል ሰይንት ኣብ ዝርከብ ገዳም ርእሰ ኣድባራት ወታዕካ ነገስት ኣትሮንስ ማርያም ብዝተፈጸመ ደብዳብ ከቢድ ብረት ሰባት ምቕታሎም ኣብ ናይ ትማሊ ዜናና ምሕባርና ዝዝከር ኮይኖም ብመሰረት ዝተረኸበ ተወሳኺ ሓበሬታ 6 ሰባት ከም ዝተቐትሉን ልዕሊ 20 ካልኦት ከም ዝተጎድኡን ምምሕዳርቲ ገዳምን ናይ ዓይኒ መሰኻክርን ኣፍሊጦም እቲ ብቐዳም 7 መጋቢት 2026 ናይ ንጉሆ ሰዓት 9 ፈረቓን ኣብ ልዕሊ እቲ ገዳም ናይ ሞርታር መጥቃዕቲ ከም ዝተፈጸመ ናይቲ ገዳም ኣማሕዳሪ መክብብ ኣባ ገብረ እግዚአብሔር ሃይለ ማርያም ሓቢሮም በቲ ቀዳም ድሕሪ ቅዳሰ ዘጋጠመ መጥቃዕቲ ፈለስቲ ዲያቆናትን ተማሃሮን ናይቲ ገዳምን ከም ዝተቐትሉ ኣማሕዳሪ እቲ ገዳም ሓቢሮም በቲ ዝተፈጸመ መጥቃዕቲ ኣቦ ከም ዝተቐተሎ ዝሕብር መርጌታ ስሙር ኣብቲ ቤተ ክርስቲያን ኣውያት ምሰማዓኮ ብጉያ ከይደ ብዙሓት ሬሳታት ጸኒሕን ኢሉ ኣማሕዳሪ እቲ ገዳም ብወገኖም በቲ መጥቃዕቲ ሞርታር ናይቲ ገዳም መሪ ጌታ ከቐድሱ ዝመፁን ሽማግለታትን እግሮምን ኢዶምን ከም ዝተቆረፁ ብምሕባር ሓላውቲ ደብሪ ከዓ እግሮም ተቆሪፆም ዓይኖም እውን ዓዊሮም ክብሉ ኣፍሊጦም ብተወሳኺ ፍንጭልጫል ናይቲ ሞርታር ዝሃረሞም ልዕሊ 21 ሰባት ኣብ ሕክምና ናይቲ ወረዳን ኣብ ከተማ ደሴ ኣብ ዝርከብ ሆስፒታልን ይሕከሙ ከም ዘለዎ ሓቢሮም እቲ መጥቃዕቲ ናይቲ ገዳም ኣገልገልትን ተገልገልትን ንሙባ ኣብ ዝተኣከብሉ ከም ዝተፈጸመ ብምግላጽ ካብቶም ንሕክምና ከይዶም ዘለዉ ካህናት ፈለስትን ዲያቆናትን ከም ዝርከብዎም ኣፍሊጦም ሕጂ ኣብቲ ደብሪ ኣነ ጥረኤ ዘለኹ ኣቐዲሙ ካብ 100 ዘይውሕዶ ኣገልገልቲ እዮም ነይሮም ድሕሪ ምባል እቶም ካብቲ ደብዳብ ዝደሓኑ ሰባት ሃዲሞም ከም ዝኸዱ ኣረዲኦም በቲ ደብዳብ ናይ ሞርታር ኣብ ልዕሊ ኣዳራሽን ናሕስን ናይቲ ቤተ ክርስቲያን እውን ከቢድ ዕንወት ወሪዱ ከም ዘሎ ኣፍሊጦም ቢቢሲ ካብ ዘዘራረቦም ነበርቲ ናይቲ ከባብን ናይ ዓይኒ መሰኻክርን በቲ መጥቃዕቲ ካብ ዝሞቱ ሓደ ሓሙኡ ምዃኑ እውን ገሊጾም ቀዳም ካብ ጓሜዳ ናብ ኣትሮንስ ብዝተተኮሰ ሞርታር 6 ሰባት ክሞቱ ከለዎ ልዕሊ 28 ሰባት ከቢድ ማህረምቲ ኣጋጢሞም ክብል ከዓ ተዛሪቦም በቲ መጥቃዕቲ ኣካሎም መጉዳእቲ ካብ ዝበፅሖም ገሊኦም ኢዶም ገሊኦም እግሮም ዝተቆርፁ ካልኦት ከዓ ዓይኖም ዝዓወሩ ኣለዉ ዝበለ ኮይኖም 10 ዝኾኑ ከዓ መጠናዊ ኣካላዊ ጉዳኣት ከም ዝበፅሖም እዚ ናይ ዓይኒ ምስክር ኣፍሊጦም እቶም ዝሞቱ ኣካላቶም ኣዝዩ ስለ ዝተሃስየ እዚ እከለ ኢልካ ከተለልዮም ኣዝዩ ከቢድ ነይሩ ክብል እውን እዚ ናይ ዓይኒ ምስክር ኣፍሊጦም ኣማሕዳሪ እቲ ገዳም ብግዲኦም ነቲ ሬሳታት ኣራሪና ኢና ጠርኒፍናዮ ሙሉእ ኣካላቱ ዝረኸብናዮ ሬሳ ኣይነበረን ክብሉ ሓቢሮም እዞም ኣብዚ ከባቢ ዘለዉ ዕጡቓት ከምዚ ዓይነት ወተሃደራዊ ብረት የብሎምን ክህልዎም እውን ኣይክእልን እዩ ዝበለ እዚ ናይ ዓይኒ ምስክር ነቲ መጥቃዕቲ ኣብቲ ከባቢ ዝርከቡ ኣካላት ጸጥታ ብልጽግና ዝፈጸምዎ ክኸውን ከም ዝኽእል ግምቱ ሂቦም እቲ ከባቢ ዕጡቓት ፋኖ ሰራዊት መንግስቲ ዝንቀሳቐስሉ ቦታ ኮይኖም እንተኾነ ከቢድ ብረትን ሞርታርን ዓጢቑ ዘሎ ሰራዊት ብልጽግና ምዃኑን ቅድሚኡ እውን ኣብቲ ዞባ ኣብ ዝርከቡ ግዳማትን ኣገልገልትን ተመሳሳሊ ተግባር ተፈጺሙ ምንባሩ ይሕበር ስርዓት ብልጽግና ይኹን ምምሕዳር ብልጽግና ክልል ኣምሓራ ብዛዕባ እዚ ዛጊ ዝኾነ ዘይበሉ ኮይኖም ናይ ኢትዮጵያ ኦርቶዶክሳዊት ተዋህዶ ቤተ ክርስቲያን እውን ብዛዕባ እቲ ኣብ ዞባ ደቡብ ወሎ ዝተፈጸመ መጥቃዕቲ ክሳብ ሕጂ ኣመልኪታ ዝበለቶ ነገር የለን ስርዓት ብልጽግና ኣብ 2020 ናይ ልፍንቲ ሓይልታት ብምዕዳም ኣብ ልዕሊ ትግራይ ከቢድ ህልቂትን ዕንወትን ምብፅሑ ዝፍለጥ ኮይኖም ኣብቲ ካብ 2023 ኣትሒዙ ኣብ ክልል ኣምሓራ ዝካየድ ዘሎ ሕድሕድ ኩናት እውን ተመሳሳሊ ተግባር ይፍጽም ከም ዘሎ ካብቲ ክልል ዝወፁ ዘለዉ ሓበሬታታት የረድኡም ሙጅተባ ካመኒ ሓድሽ ላዕለዋይ መራሒ ኢራንን ተካኢ ኣቦኡ ኣያቶላህ ዓሊ ኻሜንን ኮይኑ ተሸይሞም ገለ ደገፍቲ እቲ ስርዓት ምስ ሓያል እስላማዊ ሓለዋ ሰውራ ቅርበት ከም ዘለዎ ዝእመነሉ ተሪር ሰብ ምሻሙ ንምጽምባል ናብ ጎደናታት ወፂኦም ይረኣዩ ካልኦት ኢራናውያን ግን ለውጢ ከምጽ ኢሎም ከምዚ ኣምኑ ርእይቶ ይህብለዎም ሓደ ነባራይ ርእሰ ከተማ ቴህራን ኣብ 30ታት ዕድመ ዝርከብ ኣብ ውሽጢ እቲ ስርዓት ቁንጣር ዕድላት ለውጥ እውን የብሉን ማለት ኢሉ ንሱ እቲ 88 ኣባላት ዝሓቆፈ ባይቶ ሊቃውንቲ ካብ ዓሊ ኻሜኒ ዝረሓቐ ሰብ ክመርጽ ኣይከኣለን ኢሉ
ስለዚህ ኩሉ ነገር ከም ቀደሙ ክቕጽል እዮም ነተሓድሽ መራሕን ምድጋፍ ጭሩሕታቶም ምቕያሩን ኣየድልዮምን ይክብል ወሲኾ ነቒፎም ንዓመታት ሙጅታባ ኻመኒ ኣብ ኢራን ብድሕሪ መጋረጃ ልዑል ጽልዋ ከም ዝነበሮ ዝገልጽ ወረታቱን ይስማዕ ብዙሓት ነቲ ናይ ኣቦ ተሪር ኣኽራሪ ፖሊስታት ክቕጽሎ ትጽቢት ዝገብሩ ኮይኖም ካልእ ነባሪ ቴሄራን ጓል ዕስራታት ዝኾነት ጓል ኣንስተይቲ ሙጅታባ ኻመኒ ልዕሊ ኣቦኡ ጨቋኒ ክኸውን እዩ ዝብል እምነት ከም ዘለዋ ገሊጻ ንሳ ንቢቢሲ ኣብ ዝሃቦት ሓበሬታ ኣብዚ ኩናት ክውድኡ ተስፋ ይገብር እንተዘይኮይኑ ኣብ ትሕቲ መግዛእቶም ኮይና ኩላትና ክንመወት ኢና ክትብል ገሊጻ ካልእ ኣብ 30ታት ዕድሜ ዝርከብ ነባሪ ቴሄራን ሕነ ዝፈዲኡ ነቡ ቀቲሎምሉ እሞ ኣይጎድፎምን ክብል እንከሎም ኣብ ልዕሊ ኣሜሪካ ሕነ ክፈዲ እንተዘይክኢሉ ግን ንዓና ንተራ ሰባት ከውፃእና እዩ እስራኤልን ኣሜሪካን ንዕኡ ዕላማ ክገብራ ተስፋ ይገብር ክብል ርእይቶ ሂቦም ካብ ሰንበት ምሸት ጀሚሩ መንግስታዊ ቴሌቪዥን ኢራን ቻነል ኣይሪን ንሙጅታባ ኻመኒ ኣብ ዝተፈላለያ ከተማታት ማለት እውን ቴሄራን ቅድስቲ ከተማ ቆም ከምኡውን ዝተወልደላ ከተማታት ኣብ ሰሜናዊ ምብራቕ ትርከብ ከተማ ማሻድ ሓዊሱ ዝተኻየዱ ናይ ደገፍ ሰልፍታት ከተርኢ ቀኒያላ ኣብቲ ተንቀሳቐሲ ምስልታት ብዙሓት ሰባት ባንዴራ እስላማዊት ሪፓብሊክ ከምበልብሉ ይረኣዩ ሙጅታባ ኻመኒ ክሳብ ሕጂ ኣብ ህዝቢ ዘይተረኣየን ወይ ድማ ዝኾነ መደረ ኣስሚዑ ዘይፈልጥን ሰብ እዩ ብኻልእ ዜና ፕሬዚደንት ኣሜሪካ ዶናልድ ትራምፕ ኢራን ኣብ ሓደ ካብ ቀንዲ ዓለም ለኻዊ መተሓላለፊ ነዳድን ጋዝን ዝኾነ መጻብቦ ሆርሙዝ ዝኾነ ምትዕንቓፋት ከይትገብር መጠንቅቕታ ኣተሓላሊፎም ትራምፕ ኣብ ኢንተርኔት ኣብ ዝሃቦ መግለጺ ኢራን ኣብ ውሽጢ መጻብቦ ሆርሙዝ ንዝፍጠር ጉዕዞ ነዳዲ ደው ዘብል ነገር እንተጌራ ካብቲ ዛጊት ዝተሃረመቶ ብ10 ዕጽፊ በኣሜሪካ ከም ትጥቃዕ ተሓንዮም ኣስታት 20 ሚእታዊት ካብ ነዳዲ ዓለምና በቲ መጻብቦ ዝሓልፍ ኮይኑ እቲ ኩናት ድማ ጉዕዞ ባሕሪ ኣዝዩ ክንክን ዓለማዊ ዋጋ ነዳዲ ከዓብን ከም ዝደረኾ ዝፍለጥ እዮም ብተወሳኺ ብቐሊሉ ከዓኑ ዝኽእሉ ዕላማታት ከነወግድ ኢና ስለዚ ኢራን ከም ሃገር ዳግማይ ክትህነጽ ከም ዘይትኽእል ጌርና ክንወቕዓ ኢና ሞት ሓዊ ቁጥዐ ኣብ ልዕሊኦም ክወርድ እዩ እዚ ከይከውን ተስፋ ይገብር ከይከውን ድማ እጽሊ ክብል ከኣ ትራምፕ መልእኽቲ ኣመሓላሊፎም